ሚኒስትር ጥዕና ተርእዮ ሕማም ዓሶ ንምጥፋእ ኣብ ፅሬት ኣከባቢ ዘተኮረ ሓያል ጻዕርታት እዩ ዘካይድ ዘሎ ካብ ግዜ ናብ ግዜ ድማ ዘተባብዕ ውፅኢት ይርከበሎ ጎን እዚ ኣብ ትካላት ጥዕና ዝውሃብ ኣስተምህሮታትን ኣብ ምምካት ናይቲ ሕማም ልዑል ኣስተዋፅኦ ይገብር ኣሎ ነበርቲ ከተማ ጊንዳዕ ዘካይድዎ ዘለውን ጥፈታት ብዝምልከት ዓብደላ ኣማን ዘዳልዎ ጸብጻብ ሓይሎም በረቐ ነበርቲ ከተማ ጊንዳዕ ከባቢኦም ብምጽራይ መራብሕ ጣንጡ ዝኸውን ጎዳጎዲ ብምድፋንን ካልእ ንጥፈታት ብምክያድን ሕማም ዓሶ ኣብ ምክልኻል ዘካይድዎ ዘሎ ጻዕሪ ብዝለዓለ ክቕጽሎም ምዃኖም ገሊጾም ንሳቶም ንኤሪና ብዝሃቦ ሓበሬታ በብምሕዳራት ከባቢኡ ብጋንታታት ተወዲቦም ምስ ኣባላት ህዝባዊ ሰራዊት ብምትሕብባር ዝሰላስልዎ ዘለዉ መደባት ኣብ ጥዕንኦምን ጽፈት ከተማኦምን ዝምስገን ውፅኢት ከም ዝረኸበሎ ኣረድዮም አቶ ሁሴን ኢድሪስን ወይዘሮ ሓለፋ ገብረ ሚካኤልን ንኤሪና ብዝሃቦ ሓበሬታ ንከተማ ጊንዳዕ ሰንጢቆ ኣብ ዝሓልፍ ሩባ ማይ ኣድከቦም ዝዓቁር ማይ ጠንቂ ሕማም ዓሶ ይኸውን ከም ዘሎ ጠቂሶም ነቲ ሕማም ንምግታእ ምድፋን መራብሕ ጣንጡ ጎዳጉዲ ጥራይ እኹል ስለ ዘይኮነ ሚኒስትር ጥዕና ምንጻግ ፀረ ጣንጡ መድሃኒት ብዝለዓለ ክደፍ ኣሎ ተላብዮም ዕላማ ናይ ዝማእተትና ንቅድም ንጣንጡ ዓሶ ስለ ደምፃ ንጣንጡ ምጥፋእ ድሕሪኡ ከዓ ነቲ ውሕጂ ብጉጉይ መንገዲ ዝኸይድ ነበረ ናብ ቁኑዕ መንገዲ ክኸይድ ግን እተን ጣንጡ ዋላ ንኸጥፋ እኳ ዝዳኣደፈ ድንበር ናተእከብናተይ እንተኣሽሙ ጣንጡ ሰብ ዝጥራሕ ዘይኮነ ሰብ ነፍሱ ከፍ ገዛውትላ ከምቲ ቅድም ዘይሮም ፈውሲ ዝገብርዎ ዝነበሩ ፈውሲ ግበር የለን ካብቲ ማይ ፈውሲ ግበር የለን ሕጂ ኣብ ነፍሱ ወከፍ ገዛ ከም እንዳለ ዕንዲ መፀዋ ኣብዚ ግዳ ቦታን ሕጂ ነዚ ንሕና መፂና ያደለና ግን ስርሑ ተባሂልና ተንጣንጡ ክነጥፍእ ተበጊስና ብፅቡቅ ክንሰርሕ ኣለና ወይዘሮ በኺታ ኢብራሂምን ኣቶ ዑስማን ኢብራሂምን ብጊድኦም ህዝቢ ከባቢያዊ ፅሬት ንምውሓስ ክነጥፍ ምጽንሑ ጠቂሶም ኣብ ሩባታት ዝርከብ ጎዳጉዲ ጠንቂ መራብሒ ጣንጡ ይኸውን ብምሕላው ህዝቢ ነዚ ተረዲኡ ጎዳጉዲ ኣብ መድፋንን ፅሬት ከባቢ ኣብ ምሕላውን ብዝለዓለ መልክዑ ይቕፅሉ ከም ዘሎ ገሊፆም ኣብ ዝዋው መወኮሰ ሆስፒታል ጊንዳዕ ኣባል መደብ ምቁፅጻር ሕማም ዓሶ መንእሰይ ዮሃንስ ጸጋይ ኣብ ዝሃቦ ሓበሬታ ህዝቢ ኣብ ምክልኻል ሕማም ዓሶ ንዘርእዮ ዘሎ ተሳታፍነት ብምምጓስ ኣብ ኣጠቓቕማ ላምስያ ቀዳምነት ንተፍሶ ጥራትን ትሕቲ 5 ዓመት ዝዕድሚኦም ህፃናትን ክውሃብ ኣሰኻኺሮ መራብሕ ጣንጡ ክንዓሞ ወይ ከዓ ክንበፅሖ ክንክእል ኣለና ነዚ እንተዘይበፂሕናዮ ግን መዓልታዊ ክንወፍር ክንግደድ ኢና ማለት እዩ እንተዘይተገዲድና ወይ ነዚ እንተዘይተግቢርናዮ እቲ ቀጻልነት ናይቲ ሕማም ይኹን ጻዕቂ ናይተን ጣንጡ ኣሎ ምሳና ነፍቅደለና ኣለና ማለት ስለዚ ኣብ ሶምን ሓደ ግዜ ትፋረ ብሓንሳብ ክሳብ 300 ቃቑሖ ከዓ እንድሕር ትፈሪ ኮይና ሓንቲ ጣንጡ ነዚ ንምግታእ ብውሕዱ ኣብ ሶምን ሓደ ግዜ እቲ ወፈራዊ ፅሬት ክካየድ ኣለዎ ንብሎ ኣብቲ ኩሉ ዘሰክፈና ዕቋራት ማያት ክንኣድዮ ክንክእል ኣለና ማለት